إن الحمد لله حمدا كثيرا طيبا مباركا نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا من يهده الله فلا مضل له ومن يضلل فلا هادي له وأشهد أن لا إله إلا الله وحده لا شريك له وأشهد أن محمدًا عبده ورسوله وصفيه من خلقه وخليله فصلاة ربي وتسليماته عليه وعلى من استنى بسنته واقتفى أثره واهتدى بهداه إلى يوم الدين زخبركم أحوات زخبركم أحد السلام عليكم ورحمة الله وبركاته نايلومي درسنا إن شاء الله تعالى كاب أحاديث الأربعين النووية حديث مبل عسرت شدشت خوني حديث مبل عسرت شدشت عن أبي هريرة رضي الله عنه أن رجلا قال للنبي صلى الله عليه وسلم أوصني قال لا تغضب فردد مرارا قال لا تغضب هذا الحديث رواه البخاري في كتاب الأدب إذا حديث زي بحصر زبالة مقرصهم قلتون ترى أخينا أبو هريرة رضي الله عنه زم حلاله فحديث إبل حد سبعي ناب نبينا محمد صلى الله عليه وسلم متيو لبوا يحتت للنبي صلى الله عليه وسلم يا رسول الله تلابوني مخرها بني إلو يقرب مالتي فالنبي صلى الله عليه وسلم أي تقطع أي تحرق إلوم لبواهب أمه فكأن ذي سبع عيزي ذا حتار لبوا أزغل له نبي النبي صلى الله عليه وسلم باتيوس لبوا خاتت كله ترى زي أقال زي أقال لبوا خواهب نيشتي لبوا أخوين أسلت سمعته اندقنا النبي صلى الله عليه وسلم دقيمه أوصني يا رسول الله النابلي كلتا ثلاثة شع تملاليسو لبوا حاتتو فالنبي صلى الله عليه وسلم دقيمهم دقاقمهم لا تغضب لا تغضب إلى ممالته دقاقمهم إذا حديث زي هو تان حزوان زلو قالات كلتا قاليا لا تغضب كاب كلتا قالاتها تراي إذا حديث زيها قن الإمام النووي نزا حديث زي أقداس حديث كوينو سلة تسمعو مريتو أبزا كتاب زي أبزا كتاب الأربعين أفتن أربعة حديث اللو حديث مريتو خفتن مرصات أربعة حديث قطير والمالتي لأنه زي قال نبينا محمد صلى الله عليه وسلم حفشاوي تقلالي قال سلة زخوني ناي الدنيا آخران تأميرو فايدة الدنيا طقم آخران ربح آخران الدنيا كل بحادة أمير أخاخب زقر ربح حديث لزخنة نزح حديث زي إمام النووي مريتوه نزح حديث الدماني عب حديثكم مخانو حبيرو مالتي بخياتو كرة قطاع ندري تنكيناي ብዙሕ ሕማቕ ነገራት ናይ እከይ ተግባራት ናብ ሕማቕ ነገር ክውድቐካ ስለ ዝኽእል እነቢ صለ ላه ለ ወሰለም እዚ ዓይነት እዚ ለበዋ ሂቦም ሰሓበት ነቢ صለ ላه ለ ወሰለም ናብ ነቢና ሙሓመድ صለ ላه ለ ወሰለም ቀሪቦም ኩሉ ግዜ ዕልሚ ይሓቱ لبوا يحتو والنبي صلى الله عليه وسلم استفلا لي عينة لبوا ون
ይቦም ነይሩ። ነዚ ሰብኣይ እዚ ቂል እንሆ ኣብ ደርዳ ይብሉ ገለ ዑለማ፣ እዚ ዝመፀ ሰብኣይ ዝሓተተ ኣብ ደርዳ እዩ ዝበሉ ኣለዉ። ገሊኦም ድማ ብዘየገድስ መን ከም ምዃኑ እቲ ቀንዲ ነገር ንዓና ዘድሊ እውን ኣብዚ ሓዲስ እዚ እውን ኣይተጠቐሰን፣ ላኪን እቲ ቀንዲ ነጥቢ ንዓና ዘድሊ እታ ምኽሪ እንታይ ከም ዝነበረት ንሳያታ ተገድሰና ወይ ከዓ እታ ለቦዋ ዝሃብዋ ነቢ ለ ላሁ ለ ወሰለም። ወነቢ ለ ላሁ ለ ወሰለም ለቦዋ ክቡን ከለዉ ሓንሳ ንገሊኦም እዚ ከምዚ ሓዲስ እዚ ላ ተቕበብ ኣይትኾሪ ካብ ኩራ ረሓቕ ኢሎም ሂቦም። ካልኦት እውን መፂኦም ክሓቱም ከለዉ ካልእ ዓይነት ለቦዋ ይቦም። ፈሙዓዝ እብን ጀበል ወስያ ወይ ከዓ ለቦዋ ምስ ሓተተ እነቢ ስለ ላሁ ለ ወሰለም እንታይ ዝብል ለቦዋ ሂቦሞ ላ ተደዓና ድቡረ ኩለ ሰላት አን ተቁል ኣላሁመ አዕኒ ዓላ ذክሪካ ወሽክሪካ ወሑስኒ ዒባደትክ ኣላሁመ አዕኒ ዓላ ذክሪካ ወሽክሪካ ወሑስኒ ዒባደትክ። እዛ ለቦዋ እዚኣ ድሕሪ ሰላት ኩሉ ግዜ ነዛ ዱዓ እዚኣ ነዛ ዝክሪ እዚኣ ኣይትግደፋ ኢሎም እነቢ ስለ ላሁ ለ ወሰለም ተላብዮሞ ማለት እዩ። ካልእ ሰሓቢ ወይ ካልእ ሰብኣይ መፂኦም ውን ነቢ ስለ ላሁ ለ ሰለም ኣውሲኒ ኢሎም ሓቲቶምሞ እንታይ ኢሎም መሊሶም ነቢ ስ ሰለም ካልእ ዓይነት ምልሻ እውን መሊሶም ቃል ላ የዛሉ ሊሳኑከ ረጥበን ምን ذክሪ ላህ ላ የዛሉ ሊሳኑከ ረጥበን ምን ذክሪ ላህ። ነዚ ሰብኣይ እዚ ድማኒ ተፈልየ ለቦዋ ሂቦሞ እሱ ከዓ መልሓስካ ኩሉ ግዜ ብዚክሪ ላህ ብስም ኣላ ስብሓን ወተዓላ ብምዝካርሲ ክጥልቅ ኣለዎ ማለት ኩሉ ግዜ ቀፃሊ ዝክር ክትገብር ኣለካ ኢሎም ሓቢሮሞ ነቢ ስለ ላ ሰለም ወይ ከዓ ወስያ ሂቦሞ። ፈኢዘን እቲ ወስያ ዝጠልብ ዝነበረ ሰብ ኣብ ግዜ ነቢና ሙሓመድ ስለ ላሁ ለ ወሰለም ሓደ መልሲ ይወሃብ ኣይነበረን፣ ግን ተፈላለየ መልሲ ይወሃብ ነይሮም ዑለማ ኢሎም ጠይብ፣ እዚ ስለምንታይ ነቢ ስለ ላሁ ለ ሰለም ተፈላለየ መልሲ ዝህቡ ሓደ ዓይነት መልሲ እንታይ ኮይኖም ዘየቕርቡ? ቃል ዑለማ ቀዳማይ ነገር ክልተ መልሲ ሂቦምሉ ማለት እዮም። ቂል እነቢ ስለ ላሁ ለ ሰለም ነዋዕ ልእጃባ ብሓሰብ ማ ያዕለሙሁ ምን ሳኢል ብማዕና እን ነቢ ስለ ላ ሰለም እቲ መልሲ በብዓይነቱ ክገብርዎ ከለዉ ካብቲ ፍልጠቶም ብዛዕባ እዚ ሰብ ዝሓቶም ዘሎ ካብኡ ተበጊሶም እዮም። እንተ ደኣ እቲ ሓታቲ እቲ ለቦዋሃበኒ ዝብል ዘሎ ሰብ እንተ ደኣ ኩራይ ነይሩ ኮይኑ ወይ ከዓ ኣብዚ ሽግር ዝወድቕ ነይሩ ኮይኑ እዛ ዓይነት ወስያ ይቦ ነይሮም ኣይትኸሪ ኢሎም የምህርዎን ይሕብርዎን ይላበብዎን። እንተ ደኣ ካብ ዚክሪ ላ ስብሓን ወተዓላ ቁሩብ ኣብኡ ጉድለት ኣለዎ እንተ ደኣ ኮይኑ እውን ናብ ዚክሪ ላ ስብሓን ወተዓላ ብዝያዳ ናብኡ ንክቐርብ ይሕብሩ ነይሮም። ፈኢዘን እነቢ ስለ ላ ሰለም ካብቲ ድሕሪ ባይታ ናይዚ ሰብ እዚ ዝሓቶም ዘሎ ብምፍላጥ መልሲ የቕርቡ ነይሮም ይብሉ ዑለማ። ካልኣይ ቃል ዝሃብዎ ዑለማ ድማኒ ነቢ ስለ ላ ሰለም እቲ መልስታት ተፈላለየ መልሲ ክገብርዎ ከለዉ ስለምንታይ እዮም? ምእንቲ እዚ ዝብዎ ዘለዎ መልሲ ተፈላለየ መልሲ ክኸውን እሞኒ ብድሕሪኦም እዚ ቃሎም እዚ ክፅናዕ ከም ምዃኑ ስለ ዝፈልጡ እሞ ከዓ እዚ ቃሎም እዚ እውን ክዝውተር ከም ምዃኑ ብድሕሪኦም ስለ ዝፈልጡ ፈነቢ ስለ ላሁ ለ ወሰለም እቲ ወስያናቶም ወይ ከዓ እቲ ለቦዋታት ዝብዎ ዝነበር ተፈላለየ ዓይነት ለቦዋ ገይሮሞ ምእንቲ ኣብ ክንዲ ሓንቲ ክልተ ለቦዋ ጥራይ ኮይነን ዝተርፋስ በቢ ዓይነትን ብዙሓት ኮይነን ናብ ሰብ ንክበፅሓ እዚዩ እቲ ምኽንያት ናይ ምፍልላይቲ ለቦዋታት ዝብዎ ዝነበሩ ነቢ ስለ ላሁ ለ ወሰለም ይብሉ። ስለዚ እቲ ለቦዋ ክቡ ከለዉ እታ ለቦዋ ሓፃር ለቦዋ ትኸውን፣ ሓንቲ ለቦዋ ክትከውን። ምክንያቱ ሓንቲ ክትከውን ከላ ሓፃር ክትከውን ከላ እዚኣ ለቦዋ እዚኣ ሕጂ እንታይ እያ? እቲ ትሰምዓ ዘሎ ቀዳማይ ነገር የፅንዓ፣ ካልኣይ ነገር ድማኒ ኣጥቢቑ ነዛ ነገር እዚኣ ኣብ ግብሪ ንኸውዕላ ይቃለስ ማለት እዩ። ነዛ ወስያ እዚኣ ነዛ ነቢ ስለ ላ ሰለም ዝሃብዎ ለቦዋ እውን ንኸይገድፋ ኣትሪሩ ይሕዛ ማለት እዩ። ፈኢዘን እዚ ንኣብነት ሕጂ ላ ተቕደብ ክብልዎ ከለዉ ነቢ ስለ ላ ሰለም ኣይትኸሪ ኣይትቆጣዕ ኣይትሕረቕ ክብልዎ ከለዉ ነቢ ስለ ላሁ ለ ወሰለም
እዚ ሕጂ እዛ ወስያ እዚኣ ሓንቲ እያ። ስለዚ እቲ ናቱ ተርኪዝ ወይ ከዓ እቲ ናቱ ትግሃት ኣብዛ ነገር እዚኣ ኣትሪሩ ከብል እንከሎ ብዝበለፀ ገይሩ ብዝለዓለ ገይሩ ተገዲሱ ነዛ ነገር እዚኣ የተግብራ ማለት እዩ። ሊክ ኩሉ ግዜ እንተ ወስያ ክትህብ ኮንካ ወይ ከዓ ለቦዋ ክትህብ ኮንካ እውን ዝበለፀ ሓፃር ክትከውን ከላታ ለቦዋኻ ዝበለፀ ይኸውን። ምክንያቱ እንተ እቲ ነጥብታት በዚሑ 1 3 4 5 ኮይና እዚ ሕጂ እወ ብዙሕ ዓይነት ለቦዋ ትህብ ኣለኻ፣ ግን እቲ ለቦዋ ዝሰምዕ ዘሎ ነታ ሓንቲ ፅኒዑ ነታ ሓንቲ ክርስዕ ስለ ዝኽእል ወይ ከዓ እቲ ትቦ ዘለካ ለቦዋ በዚሑ ኢሉ ንኩሉ ክገድፎውን ሙናልባሽ ምእንቲ ከይህከዮ በዚሑ ንኸይብል ሓንቲ ክትከውን ከላ እዚ ዝበለፀ ይኸውን ማለት እዩ። ስለዚ ኣብቲ ወስያ ክትብ ከለኻ ንውላድካ ይኹኑ ነቶም ተምህሮም ዘለኻ ተምሃሮ ይኹኑ ነቶም ትዕልሞም ዘለኻ ሰብ እ ኣብ ዳዕዋ ተዋፈርካ ኮንካ ዳዕዋ ትህብ ኣለካ ኮንካ እቲ ዘረባኻ ሕፅር ዝበለን ንኩሉ ኼር ዝኣኻኸበን ካብ ኩሉ እከይ ዘርሐቕን እንተ ደኣ ኮይኑ ሕጂ እቲ ሓፂር ዘረባን ውሑድ ዘረባን ፋይዳ ከም ዘለዎ እዩ ንሪኦ ማለት እዩ። እዘን እዚ ሓዲስ እዚ ከምቲ ዝጠቐስናዮ ሓፂር ሓዲት እዩ። ንኽትሓፍዞ ቀሊል ነቢ صለ ላه ለ ወሰለም እውን ደጋጊሞም ነዚ ሰብ እዚ ሓንሳእ ዘይኮነ እንታይ ደኣ ክልተ ተሻ እውን ደጋጊሞ ለቦዋ መስሓተተ ነታ ነገር ወይ ከዓ ነታ ለቦዋ ዝቦ ዘሎ ኣይትኮሪ ኣይትቆጣዕ ትብል ደጊሞም ደጋጊሞም እውን ንዓኣ ይሕብርዎ ነይሮም። እዘን እዛ ጉዳይ እዚኣ ንገዛእ ርእሳ እታ ኩራ ወይ ከዓ ሕርቃን ንገዛእ ርእሱ ልክዕ ከመይ እዩ ዘርኢ ዘሎ ማለት እዩ ናብ ሕማቕ ናብ እከይ ከውድቐካ ከም ዝኽእል ናብ ሽግር ክእስወካ ከም ዝኽእል እዩ ማለት እዩ። ኩላህና እውን እዚ ነገር እዚ ንዕዘቦ ኢና ኣብ ነብስና ይኹን ኣብ ቅድሜና ዘሎ ሰብ ኣሕዋትና ምስቶም ሰባት ንሕና ንራኸብን ንቐርብን ክኽርዩ ከለዉ ንሪኦም በዓልቲ ቤትካ ኮይኑ ሓውኻ ኮይኑ ዓክኻ ኮይኑ መሳርሕትኻ ኮይኑ ኩሉ ሰብ ዘይኩሪ የለን ክኹሪ ትሪኦ ኢኻ ስኻ እውን ትኹሪ ኢኻ እዚ ነገር እዚ ሕጂ ኩላህና ካብ ዓይንና ርሑቕ ኣይኮነን ንፈልጦ ኢና። ስለዚ እዚ ሕርቃን እዚ ወይ ከዓ እዚ ነድሪ እዚ ሓደ ካፍቲ ባህርያት ናይ ወዲ ሰብ ይኹን ዳኣ እምበር ግን ብኹራ ዝርከብ ሽግራት ኣይንስሕቶን ኢና። ኩላህና እውን ኣጓኒፉና ይኸውን እዩ። ከኽሪ ከሎ ሓደ ሰብ ምናልባሽ ምኾረይኡ ሕማቕ ነገር ዝሰምዖ ይኸውን ካብ ካልእ ሰብ ወይ እውን ኣብ ነፍሱ ኣብ ስድርኡ ኣብ ገንዘቡ ኣብ ማሉ ዘጓነፎ ሽግራት ከሕርዮን ከሕርቆን ይኽእል እዩ። ስለዚ እዚ ሕርቃን እዚ ናይ ባህሪ ኣብ ባህሪ ወዲ ሰብ ዘሎ እዩ ክንብሎ ንኽእል። ኩሉ ግዜ እውን ነዚ ኹራ እዚ እንተ ደኣ ዘይትመልኮ ኮንካ ንሱ ዝመልከካ እንተ ደኣ ኮይኑ ኣብ ብዙሕ ጌጋታት ከውደቐካ ኣብ ሓራም ዘብኡ ከውደቐካ ይኽእል እዩ። ኣክሳዕ ኣብ መቕተልቲ ንሰብ ክትቀትል ወይ ከዓ ክትሃርም ወይ ከዓ ዝተፈላለየ ዓይነት ግህሰት ክትፍፅም ይደፋፍአካ ማለት እዩ። ስለዚ ወይ ብኢድካን ብጉልበትካን ኣብ ጌጋ ትወድቕ ወይ እውን ብመላሓስካ ኣብ ፅርፍን ኣብ ሕማቕ ዘረባን ትወድቕ ማለት እዩ። ወይ እውን ኣብ ማሕላ ንኣብነት ብዘይኸውን ትምሕል ብዘይግባእ ብዘይፍቀድ ማሕላ ትምሕል እሱ ጥራይ ዘይኮነ እውን ኩላህና ንፈልጦ ሰንኪ ሕርቃን ሓደ ሰብ ናብርኡን ስድርኡን ዝብትነሉ ሰዓታት ኣሎ። ንሰበይቱ ክፍትሕ ይርከብ ሰበይቲ ብሰንኪ ሕርቃን ሰብኣያ ፍትሓኒ እንተዘይፈታሕካኒ ፍፁም ኣብዛ ገዛ እዚኣ ይሓድረልካ ነኢላ ኣብ ከምዝኣመሰለ ዘረባ ትወድቕ ንሰብኣያ እውን በቲ ትብሎ ዘረባ ንዕኡ ኣነዲራን ኣሕሪቓን እውን ንሱ እውን ኣብ ፍትሕ ይበፅሑ ማለት እዩ። ስለዚ ናብራኻ ዘበላሽወልካ ክኸውን ይኽእል እዩ ሕርቃን እዚ ምስ ስድራኻን ምስ ሰበይትኻን ምስ በዓል ቤትካን ኣብ መንጎኻን ኣብ መንጎ ወለድኻን ኣሕዋትካን ኣዝማትካን ዘሎ ርክባት ጥዑም ርክብ ሰና ይረክቡን ብሰንኪ ሕርቃን ብሰንኪ ነዚ ሕርቃን እዚ ብዘይ ምዕጋትካን ብዘይ ምክልኻልካን ኣብ ባእስን ኣብ ሕማቕ መድረኽን ከብፅሓካ ስለ ዝኽእል እነቢ ስለ ላሁ ዓለይሂ ወሰለም እዚ ወስያ እዚ ዝለበዋ እዚ ላ ተغضብ ኢሎም ወስዮምና ማለት እዩ። ጠብዓ ላ ተغضብ ክሉና ከለዉ ክልተ ደረጃ ኣለዎ ማለት እዩ። ቀዳማይ ላ ተغضብ ክሉና ከለዉ ዝኾሪ ነገር እንተ ደኣ መፂኡካ ዝኾሪ ነገር እንተ ደኣ ተረኺቡስ ነፍስኻ ቐጥ ኣቢልካ ሓዚኻ ሕርቃንካ ተቆፃፀሮ እስኻ ደኣ እምበር ንሱ ኣይቆፃፀርካ እዮም ዝብሉና ዘለዉ እነቢ صለ ላሁ ዓለይሂ ወሰለም። ስለዚ
እዚ እቲ ሓደ ትርጉም ክኸውን ይኽእል። እቲ ኻልኣይ ትርጉም ድማ ዝሃብሉ ዑለማ ኣይትኸሪ ኣይትሕረቕ ክብሉና ከለዉ ነቢ صለ ላሁ ዓለይ ወሰለም ማለት ኣብቲ ዝሕረቕ ነጥብታት ክትበፅሕ ከለኻ ወይ ከዓ ጠንቅታት ናይ ሕርቃን ኣብኡ ክትቀርብ የብልካን ኣስባብ ልغضብ ዘብኡ ካብኡ ክትርሕቕ ኣለካ ማለት እዩ። ምክንያቱ እንተ ደኣ ገለገለ ነገራት ኣሎ ኮይኑ ናብ ሕርቃን ዘብፅሓካ ናብ ናይ ሕርቃን መድረኽ ዘእትወካ እንተ ደኣ ዝርከብ ኮይኑ ነዚ ነገር እዚ መጀመርያ ካብኡ ገለል ኢልካ ክትርሕቕ ኣለካ ምእንቲ ከይትሓርቕ። ንኣብነት እውን ሓደሓደ ግዜ ምስ ዓርክኻ ኮይኑ ምስ ቀረባ ዘመትካ ምስ ሓዉኻ ምስ መሳርሕትኻ ብዛዕባ ሓደ ነገር ትመያየጡን ትዘራረቡን ፀኒሕኩም ምናልባሽ እቲ ዘረባ ናብ ክትዕ ይኸይድ ሞ እዚ ክትዕ ዝማ በብ ቁሩብ እና ብርትዕን እና ሓይልን ክኸይድ ከሎ እንተ ደኣ ሕጂ እዚ ክትዕ እዚ ናብ ሕርቃን ከብፅሓካ ዝኽእል ወይ ከዓ እቲ ኣካይድኡ ክትሪኦ ከለኻ ፅንሕ ኢሉ ናብ ሕርቃን ናብ ነድሪ ከትወካ ይቀራረብ ከም ዘሎ እንተ ደኣ ተረዲእካ ካብዚ ዲያሎግ እዚ ካብዚ ክትዕ እዚ ክትርሐቕ ኣለካ ክትቆርፆ ኣለካ። ምክንያቱ እዚ ዘረባ እዚ ንኣብነት ኣሎ ሓደሓደ ሰብ ይርድኦ እዩ። ንኣብነት ኩላህና እዚ ጉዳይ እዚ ጉዳይ ናይ ሕርቃን ዓብ የብሉ ንእሽተ የብሉ ተባዕታይ የብሉ ጋል ንሰይቲ የብሉ ንኩላህና ዝትንክፍ እዩ። ንኣብነት ሰብኣይን ሰበይትን ሓደሓደ ግዜ ክዛረቡ ከለዉ እታ ጉዳይ ብዕላል ጀምሩ ኣብ ፅቡቕ ዕላል ፀንሑ ይሄን ምሄን ክበሃሉ ፀኒሖም ፀኒሕ ኢሎም ዘረባ እናቐፀለ እናቐፀለ ከይት ከሎ እቲ ካይዶ ሓደሓደ ግዜ ካብቲ ሰላማዊ ዕላል እናተጠውየ ንኣብነት ናብ ካልእ ክበፅሐ ይኽእል። ርእቶ ኣብ መሃብ እናበፅሐ ከሎ እቲ ርእቶ እስኻ ንሳን እቲ ዘረባ ትዛረብዎ ዘለኹም ኣብ ክንዲ ናይ ስምምዕ ናብ ናይ ምፍልላይን ናብ ናይ ምቁያቕ ይጅምር ማለት እዩ። ኣብዚ መድረኽ እዚ ክበፅሑ እንከሎ እንታይ ክትገብር ኣለካ? ካብዚ ዘረባ እዚ ካብዚ ዝነበረ ክትዕ ክተቋርፅ ኣለካ። ምክንያቱ ኣበይ ከይትበፅሕ ኣብ ሕርቃን ከይትበፅሕ ሕርቃን እንተ ደኣ ተረኺቡ ውፅኢቱ ኣቤትካ ስለ ዘይኮነ ምክንያቱ ሓደ ሰብ ክሓርቕ እንከሎ ኩሉ ግዜ ነፍሱ ይቆፃፀርን እዩ ማለት እዩ። መን እዩ እቲ ሕርቃን ቆፃፀረካ? ስለዚ እቲ በዚ ሕርቃ ብሰንኪ ዚ ሕርቃን እዚ ምናልባሽ እቲ ዘሎ ምዉቕ ናይ ስድራ ናብራ ንዑ ክትበታትን ስለ እትኽእል ካብዚ ሕርቃን እዚ ረሓቕ ማለት በል ሓደሓደ ግዜ ብሰንኪ ሕርቃን እውን ወዲ ሰብ ንነፍሱ ይጎድእ ማለት እዩ። ምክንያቱ ሕርቃን ሓደሓደ ሰብ ኣብ ሓያል ሕርቃን ክሓርቕ ከሎ ይኹን ምናልባሽ ጉድኣት ኣብ ነፍሱ ዝተመኮ ይለዓሎ ኣብ ልቡ ሕማም ልቢ ተደኣ ኣለዉ ኮይኑ ምምክን በዚ ሕማም እዚ ይትንከፍ ይወድቕ ወይ እውን ሕርቃን እውን ብሰንኪ ነድርን ሕርቃንን ደቂ ሰብ ናይ ደም ደቕጥ እርትፋዕ ፀቕጢ ናይ ደም ዝሕይል ዝልዕል ኣሎ። እዚ ኩሉ ስለ ዝርከብ ነቢ ስለ ላሁ ለ ወሰለም እዛ ዝሃቡና ለበዋ እዛ ነዚ ሰብኣይ እዚ ዝሓተተ ወስያ ዝሃብዋ ዓባይ ለበዋ ከም ምዃና ክንስሕት የብልናን ኩላህና እውን ከምዛ ንዓና ተዋህበት ጌርና ክንቆፅራ ኣለና። ምክንያቱ ዘይቁጣዕ የለን ከም ተዛረብክዎ። ስለዚ ላ ተغضብ ክብሉ ከለዉ ነቢ ስ ሰለ ሰብ እዚ እዛ ወስያ ድኣ እዛ ለበዋ ድኣ እዚኣ ድኣ ንዓይ እውን ትጠቕመኒ እንድያ ንዓኻ እውን ትጠቕመካ እናበልካ ክንርዳእ ኣለና ማለት እዩ። ስለዚ ዓባይ ወስያ ከም ምዃና ንርዳእ ማለት እዩ። ጠብዓ ምዚ ነገር እዚ ምዚ ናይ ኩራ غضብ ዝበሃል እውን ኩራ እንተዳ ርኢና ኣብ ቁርን ተመሊስና እተዳርእና እ ه ስብሓه ወ የصፉ ነፍሰሁ ብኣነሁ የغضብ ከሊክ ه ስብሓه ወ ቁርን እንተዳርእና ነፍሱ እውን ንሱ ከም ዝኹሪ ሓቢሩና ማለት እዩ። ግን እቲ ናይ ኣه ስብሓه ወ غضብ ክበሃል እንከሎ ከም ናይ ወዲ ሰብ ኣይኮነን። የقል ه ስብሓه ወ ወዩዓذቡ ልሙናፍقና ወልሙናፍقት ወልሙሽርኪና ወልሙሽሪካት الظانين بالله ظن السوء عليهم دائرة السوء وغضب الله عليهم وغضب الله عليهم ولعنهم وأعد لهم جهنم وساءت مصيرا. ويقول الله سبحانه وتعالى في آية أخرى يا أيها الذين آمنوا لا تتولوا قوما غضب الله عليهم. ويقول الله سبحانه وتعالى في آية أخرى أبكال آية من الله سبحانه وتعالى يبل وكلوا من طيبات ما رزقناكم ولا تطغوا فيه فيحل عليكم غضبي ومن يحلل عليه غضبي فقد هوى. إذن الله سبحانه وتعالى كم زقطع
እውን ሓቢሩ ቁጣዓ ኣላ ስብሓን ወተዓላ እውን ከም ናይ ወዲ ሰብ ኣይኮነን። ሊኣን ኣላ ስብሓን ወተዓላ የቁል ለይሰ ከሚትሊሂ ሸይእ ወህወ ሰሚዑ ልበሲር። ኣላ ስብሓን ወተዓላ ከምኡ ዝመስል ንዑ ዝመስል የለን። ንሱ ድማ ኣላ ስብሓን ወተዓላ ብርግፅ ሰማዕን ረአይን እዩ። إذن كمت الله سبحانه وتعالى سماعي رأي خنبل كلنا الله سبحانه وتعالى ون كم زقطع كن رد على قد ورد في حديث الشفاعة بحديث النبي صلى الله عليه وسلم ون بحديث الشفاعة يوم القيامة أفتي لكسب شفاعة كتلبو كشفاعة أنبياء حتى لعلم تحت كبل خلو ناب كل نبي قعزو يا نبي الله ناب آدم أول أنبياء خيدوم ناب أول الرسول ناب نوح خيدوم كلهم حتى خلو انت إلى ملسون يرمتم أنبياء إن ربي قد غضب اليوم غضبا لم يغضب قبله مثله ولن يغضب بعده مثله يبلو الله سبحانه وتعالى ويتانا لو معالتي بطعمي تقطعوا زلو كم لو معالتون تقطعوا أي فلتن إيو كدم حجي خمزي تقطع بدهر حجون أي قطعني إلهم يملسوا مالتهم. إذن كافتي منهج أهل السنة والجماعة خفتي قنوعنا عقيدانا إمنتنا الله سبحانه وتعالى كم زقطع نأمن إنا كابتهم كحتي كابتي كجبري الله سبحانه وتعالى يقطع يقن زي قطعناته لك كمتي ناي ودسب قطع يكون لأنه ودسب فطوري ناتو قطع بيني الله سبحانه وتعالى دماني ناتو قطع بين عينتكم مخانو كن أمن يقبأ ቁጣዕ ክንብል ከለና ድማ ኣሎ እቲ ነቢ صለ ላه ለ ወሰለም ዝኽልክሉና ዘለዉ ቁጣዕ እንታይ ዓይነት ቁጣዕ እንታይ ኢልና ምስ ናሓትት እሱ ከዓ እቲ ቁጣዕ ወይ ከዓ እቲ ኩራ ምስ ናይ ኣዱንያ ተኣሳሰረ ነገር ክኸውን እከሎ ማለት እዩ። ምስ ናይ ኣዱንያ ተኣሳሰረ ክኸውን እከሎ ከምኡ ውን ብዘይ ቁኑዕ መስረጂ ብዘይ ቁኑዕ ኣገባብ ጥራይ ናይ ዊንታ ነፍስኻ ደሊኻ ወይ ከዓ ጥራይ ንስኻ ንዓይ ይሕሸኒ ኣነ ንዓይ ዘብልፀኒ ጥራይ ጥቕመይ እናበልካ ትገብሮ ትቁጣዓሉ ክኸውን ከሎ እዚ እቲ እነቢ صለ ላሁ ለ ወሰለም ዝኽልክሉና ዘለዉ ሊዛሊክ እነቢ صለ ላሁ ለ ወሰለም እዚ ነገር እዚ እውን ቀሊል ከም ዘይኮነ ክሕብሩ ከለዉ እንታይ ይብሉ عن أبي هريرة رضي الله عنه أن النبي صلى الله عليه وسلم قال ليس الشديد بالسرعة إنما الشديد الذي يملك نفسه عند الغضب حيال كبهال كلك أتي نسب زودق أيكونا معنى تقاليس حالق سعر مالت أيكونا أتي حيال زبهال ناي أكال حيال زلو ترى أيكونا ناي أكال حيال زلو أيكونا انت إذا እቲ ኣብ ሰዓት ኩራ ኣብታ ዝኽርየላ ዘሎ እዋን ንነፍሱ ዝመልኽ እሱ እዩ ሓያል ዝበሃል ኢሎም እነቢ صለ ላሁ ለ ወሰለም ሓቢሮም ማለት እዩ። ስለዚ ክትኩሪ እንከለኻ ክትቁጣዕ እንከለኻ ነፍስኻ ክትመልካ እንከለኻ እንታይ ክትገብር ከም ዘለኻን እንታይ ትገድፍ ከም ዘለኻን ብመገዲ ሸርዒ ትኸይድ ከም ዘለኻን ነፍስኻ ቆጣ ቢልካ ክትሕዛ ከለኻ ኣብዚ ሰዓት እዚ ሽዑኻ ሓያል ትበሃል ዳኣ እምበር ናይ ጉልበትን ናይ ቅልፅምን ኣይኮነን ሓይሊ ኢሎም ነቢ صለ ላሁ ለ ወሰለም። እዚ ድማ ብቐሊሉ ዝከኣል ከም ዘይኮነ ይርእየና ማለት እዩ። ፈኢዘን ኣብቲ ቁጣዕ ንገዛእ ርሱ እቲ ቁጣዕ ነቢ ስ ሰለም ዝኽልኩልና ዘለዉ ሕጂ ይበርሃልና ኣሎ ማለት እዩ። ምክንያቱ ኣሎ ቁጣዕ ወይ ከዓ ሕርቃን ኣሎ ብሰንኪ ሓድሓደ ነገር ክትሓርቕን ከለኻ ቅቡል ኾነ ቅቡል ነድርን ቅቡል ኩራን ኮይኑ ይሕሰብ። እሱ ከዓ እንተ ደኣ እቲ መኾረይኻ ሊላህ እንተ ደኣ ኮይኑ ብማዕና ማለት ክትኩሩ ከለኻ እንተ ደኣ እቲ ኣላ ስብሓን ወተዓላ ዘይፈትዎ ኣላ ስብሓን ወተዓላ ዝሓረሞ ዝኸልከሎ ነገራት ክፍፀም እንከሎ ሕጊ ኣላ ስብሓን ወተዓላ ክጣሓስ እንከሎ ገደባት ኣላ ስብሓን ወተዓላ ክስበር እንከሎ ሽዑ ክትሓርቕን ከለኻ እዚ ሕርቃን እዚ እዚ ቅቡል ሕርቃን ይኸውን። ምክንያቱ ክትሓርቕ ከለኻ ነፍስኻ ይኮንካ ትሓርቕ ዘለኻ እነማ ልላህ ስብሓን ወተዓላ ኢኻ ትሓርቕ ዘለኻ። እቶም ኣንብያ ቅድሚ ሕጂ እውን ከምዚ ነገር እዚ ክርከብ እንከሎ ጌጋታት ክፍፀሙ እንከሎ ንኣላ ስብሓን ወተዓላ ዝትንክፍ ማለት ሽርክ
ክግበር እንከሎ እቲ ኣላ ስብሓን ወተዓላ ዝኣዘዞ ኣብ ክንዲ ኣብ ግብሪ ዝውዕል ክጠሓስ እንከሎ እዚ እንታይ ክገብሮም ነይሩ ማለት እዩ የቐጥዖም ነይሩ ማለት እዩ። ዓን ጃብር ብን ዓብድላህ رضي الله عنه قال كان رسول الله صلى الله عليه وسلم إذا غضب احمرت عيناه وعلى صوته واشتد غضبه حتى كأنه منذر جيش يقول صبحكم ومساكم ويقول بعثت أنا والساعة كهاتين. النبي صلى الله عليه وسلم يقول ريون يقطعون يندرون نيرهم قن معاشي زي እዚ ነገር እዚ ምስቲ ናይ ኣላ ስብሓን ወተዓላ ሙሓረማት ዝጠሓሰሉ ክኸውን እንከሎ እቲ ትእዛዛት ኣላ ስብሓን ወተዓላ ክዓብር እንከሎ ብገለገለ ሰባት እዚ ሕጂ የቆጥዖም ነይሩ ማለት እዩ። በል የቁል ጃብር ብን ዓብድላህ ነቢ ስ ሰለም ክሪኡ ከሎ ብጣዕሚ ክሪኡ ነይሮም ክሳዕ ኣዒንቶም ቀይሕ ዝኸውን ድምፆም ላዕሊ ዝኸውን በል ወሰፈሁ እንታይ ከኣነሁ ሙንዚሩ ጀይሽ ማለት ሰራዊት ይሃጅመኩም ኣሎ ዝብል ሰብ ክዛረብ እንከሎ ሕጂ ሰብ ደቂሶም ወላ ኣብ ቀልቦም ኣብ ልቦም ከየሎ ዝናይ ፀላኢ ውራ ፀላኢ ይወረኩም ኣሎ ብሰራዊቱ እናበለ ሓደ ሰብ ንሰብ ከጠንቅቕ እንከሎ ብፍርሃትን ብጣዕሚ ታሽሙ ክመፅእ እንከሎ እዚ ሕጂ ልክዕ ከምዚ ይመስሉ ነይሮም ነቢ ስለ ላ ሰለም ኣበይ ክቕጥዑ እንከለዉ ማለት እዩ። ከምኡ ውን ሰይድና ሙሳ ዓለይህ ሰላም እንተ ዳ ርኢና ህዝቦም በኒ እስራኤል ኣብ ክንዲ ኣብቲ ዝገደፍዎም እምነት ቀጢሎም ፀንሑ ንትእዛዝ ኣላ ስብሓን ወተዓላ ክቕበል ምስ ከደ ሙሳ ዓለይህ ሰላም እዞም ህዝቢ እዚኦም እንታይ ኮይኖም ፀኒሖ ሞ ንምራኽ ስእሊ ናይ ምራኽ ወይ ከዓ ምስሊ ናይ ምራኽ ገይሮም ነዚ ምራኽ እዚ ከምልኹን ክሰግዱን ምስ ረኸቦም ኣብ ሽርክ ምስ ወዲቖም ምስ ረኣይዎም ብጣዕሚ ኮርዮም ማለት እዩ። ሊዛሊክ የቁል ስብሓን ወተዓላ ፊ ቀضየት ሙሳ ማዓ ቀውሚሂ የቁል ስብሓን ወተዓላ ولما رجع موسى إلى قومه غضبان أسفا قال بئس ما خلفتموني من بعدي أعجلتم أمر ربكم وألقى الألواح وأخذ برأس أخيه يجره إليه قال ابن أم إن القوم استضعفوني وكادوا يقتلونني فلا تشمت بي الأعداء ولا تجعلني مع القوم الظالمين. فموسى عليه السلام ولما رجع موسى إلى قومه غضبان أسفا غضبان طعمي حرقوا تمليسوا ناب من ناب بني إسرائيل مخنياتو أتي زقودفهم أفت زقودفهم توحيد أكن تصنحوا كابز توحيد زيناب شرك سل زلقسوا بطعمي تقطعوا مالتهم بل أتي تزازات كاب الله سبحانه وتعالى حزو زمتي أب ألواح تصحيف زنبري نعو صوى بلو دربيو نتيجيقا نخعري تبقيسو نحوو نهارونون بتحمو صحيبو ومالتيو سلمنتاين استخاص ولكا تريهم أبزيقا زوديقون كله إلو مس نبي الله هارونون أب مسحاب آتيو مالتيو. ويقول الله سبحانه وتعالى في يونس يونس عليه السلام እቲ ህዝቡ ዝገብሮ ዝነበረ ገበናት ብጣዕሚ ምሰኸረዮ የቁል ስብሓን ወተዓላ ዓን ወዘኑኒ ኢዘሃበ ሙጋድባ ወዘኑኒ ኢዘሃበ ሙጋድባ ፈظነ አንለን ነቅድር ዓለይህ ፈናዳ ፊ ظሉማት አንላ ኢላሃ ኢላ አንተ ስብሓነክ እኒ ኩንቱ ምና ዛልሚን። ኢዘን ሓታ ነቢላህ ዩንስ እውን እቲ ህዝቡ ዝገብሮ ዝነበረ ጌጋ እውን ከም ዘቆጥዖ الله سبحانه وتعالى حبيرنا مالت إذن انتدأ أتي قطاع لله كوينو نتي تزازات الله سبحانه وتعالى كسبر كقهاس كتريون كاللخا انتدأ تقطعك إذي قطاع إذي مسبون قطاع إيوز قصر مسبون قطاع إيوز قصر زحمي قطاع أيكونا مخنياتو سخا تي قطاع ناهكا ሊላህ ስለ ዝኾነ ናይ ዱንያ ኣይኮነን ንረብሓ ዱንያ ጥራይ ወይ ከዓ ንረብሓ ዱንያ ደሪኻ ኣይኮነን እንታይ ደኣ ምእንቲ ኣላህ ስለ ዝኾነ እዚ እዩ እቲ ዝግባእ። ወዲ ሰብ እውን እንተ ደኣ ከምቲ ኣንብያ ከምቶም ዝሓለፉ ሰውኣን ነቢና ሙሓመድ ስለ ላ ሰለም ኮይኑ እቶም ቅድሚ ነቢና ሙሓመድ ስለ ላ ሰለም ዝነበሩ ኣንብያ ኣብቲ ታሪኾም ኣብቲ ዛንተኦም ክንርኢ ከለና እቲ ንዕኦም ምስቲ ኩሉ ህድኣት ናቶም ምስቲ ኩሉ ርግኣቶምን እዚ ጉዳይ ምስቲ ትእዛዛት ኣላ ስብሓን ወተዓላ ክኸውን ከሎ
ምስቲ ምጥሓስ ገደባት ኣላ ስብሓን ወተዓላ ክኸውን ከሎ ሓርቁን ይነድሩ ነይሮም። ስለዚ እዚ እንታይ ዘርኢ ማለት እዩ? ኢማንካ እዩ ዘርኢ ማለት እዩ። ክሳዕ ክንደይ ነቲ ትእዛዛት ኣላ ስብሓን ወተዓላ ተኸብርን ትፈቱን ኢኻ ተርኢ ዘለኻ ማለት እዩ። ወይላ ወዲ ሰብ ይቁጣዕ እዩ። ኣላ ስብሓን ወተዓላ እውን ኣብ ልቢ ወዲ ሰብ ከም ዝቁጣዕ ገይሩ ኸሊቕዎ ከምቲ ዝበልናዮ ዓንተ ወይ እውን ባህሪ ናይ ወዲ ሰብ እዩ ማለት እዩ። ይፈቱን ይቁጣዕን ይረድን ኣይ ረድን ሓደ ነገር ትፈትዎ ወይ ከዓ ትረድዮ ኣሎ ድማ ዘይትረድዮን ዘይትፈትዎን ነገር የቆጣዓካ ኣብ ነድሪ ኣብ ሕርቃን ዘብፅሓካ ነገር ኣሎ። ስለዚ ነዚ ሕርቃን እዚ ኣላ ስብሓን ወተዓላ በዚ ሽርዕ እስልምና ገይሩ ከመይ ጌርካ ክትቅይዶ ከም ዘለካ እንተ ደኣ ክትሓርቕ ኮንካ ሊላህ እንተ ደኣ ኮይኑ ትሕርቃንካ ነቲ ትእዛዛት ኣላ ስብሓን ወተዓላ ንኽባር እንተ ደኣ ኮይኑ እዚ ምስጉን ሕርቃን ከም ምዃኑ ናይ ኣዱንያን ናይ ስቆኢልካ ባእስን ምስ ኣሕዋትካን ምስ ህዝብኻን ምስ ቤተሰብካን ዘባእስ ቅቡል ምኽንያት ዘይብሉ ነገር ብኡ ክትሓርቕን ክትንድርን ከለኻ እዚ ነገር እዚ ግን ከምትግቡእ እነቢ صለ ላሁ ለ ወሰለም ኣብ ደረጃ ኣብ መድረኽ ናይ ሕርቃን ክትበፅሕ ከም ዘይብልካ ነፍስኻ እውን ሕልዋን ክትኣስራን ከም ዘለካ ክትቆፃፅራን ከም ዘለካ እኦም እነቢ صለ ላሁ ለ ወሰለም ዝሕብሩና ዘሎ። እነማ ሕቶ መፅእ ንኣብነት ሕጂ ከምቲ ዝበልካዮ እቲ ጉዳይ ኣ ባህሪ እንዲ ሞ ከመይ ጌርና ደኣ ሕጂ ንሕና ካብ ኣላ ስብሓን ወተዓላ ኣብቲ ፈጣጥራና ሕርቃን ሓደ ካፍቲ ናይ ሰብኣዊ ባህሪ ካብ ኮነስ ንሕና ደኣ ከመይ ጌርና ክንገድፎ ኢና ከመይ ጌርና ካብዚ ነገር እዚ ንከላኸል ዝብል ሕቶ ይቐርብ ይኸውን። እዚ ጉዳይ እዚ ቅኑዕ ሕቶ እዩ። ነቢ ስለ ላሁ ዓለይሂ ወሰለም እውን ከምኡውን እቲ ካብ ኣላ ስብሓን ወተዓላ ዝመፀና ትእዛዛትን ሓበሬታትን እቲ ናይ እስልምና ኩሉ ሓበሬታት ይሕግዘና እዩ ነዚ ነገር እዚ ነፍስና ኣብዚ ነገር እዚ ንኸይትወድቕ። እዘን ነጥብታት እዚአን ኩላህና ተገዲስና ይኸዋና ክንፈልጠን ክንሰምዕና ኣለና። ምክንያቱ እዚአን ፈውሲ ናይ ሕርቃን ማለት እዩ። ሓደ ሰብ እንተ ደኣ ኣብ ናይ ሕርቃን ደረጃ በፂሑ ወይ ከዓ ከመይ ገይሩ ይቆፃፀር ንሕርቃኑ ዝብል ሕቶ ይመፅእ ይኸውን። ስለዚ ፈውሱ እነሀ እዚ ዝስዕብ እዩ። ሓደ ካፍቲ ኣፋውስ ናይ ሕርቃን ሓደ ሰብ እንተ ደኣ ነፍሱ ኣብ መድረኽ ናይ ሕርቃን ክትበፅሕ ርእዋ ወይ ከዓ ሓራቅ እንተ ደኣ ኮይኑ ኣለዉ ሰባት ስብሓንላህ ቀልጢፎም ዝንድሩ ቀልጢፎም ዝሓርቁ እዞም ሰባት እዚኦም ሕጂ እንታይ ክገብሩ ኣለዎም ካብዚ ሽግር እዚ ንኽወፁ? ሓደ ካፍቲ ኣፋውስ ወይከዓ ዒላጅ ንስ እንታይ እዩ መድሃኒት ናይ ሰብ እዚ ዱዓ ክገብር ኣለዎ ማለት እዩ። ዱዓ ኣላ ስብሓን ወተዓላ ካብዚ ጠባይ እዚ ከውፅኦ እዚ ናይ ቀልጢፍካ ምሕራቅ ካብኡ ንኽሕልዎ እንታይ ክገብር ኣለዎ? ዱዓ ክገብር ኣለዎ። ኣላ ስብሓን ወተዓላ ንሱ እዩ ናብ መገዲ ሓቅን ናብ ሰናይ ናብ ር ናይ ኣዱንያ ይኹን ናብ ር ናይ ኣራ ዝመርሓናን ናብኡ ንክንበፅሕ ዝሕግዘናን ኣላ ስብሓን ወተዓላ እዩ። ስለዚ ኣላ ስብሓን ወተዓላ እድዑኒ ኣስተጂብ ለኩም ስለ ዝበለና ዱዓ ግበሩ፣ ሕተቱኒ ምእንቲ ሕቶኹም ክቕበልን ንኽምልሰልኩምን ንዓይ ዱዓ ግበሩሎይ ናባይ ጥርዑ ኢሎ ኣላ ስብሓን ወተዓላ። ስለዚ ጥርዓናን ዱዓናን ናብ ኣላ ስብሓን ወተዓላ ክኸውን ኣለዎ። ካብቲ ሕርቃን ከርሐቐና እንተ ገና ከይሓርቕና ከና ዱዓ ንገብር፣ ኣብቲ ናይ ሕርቃን መድረኽ ክንበፅሕ ከለና ድማ ናብ ኣላ ስብሓን ወተዓላ ተመሊስና ካብቲ ዘለናዮ ሕርቃን ከውፃና ዱዓ ንገብር ማለት እዩ። ምክንያቱ ኣላ ስብሓን ወተዓላ ንስኡ ኩሉ ግዜ ናብ ሓቅን ናብ ሰናይ ዘስምረልና። እዚ ተቀዳማይ ፈውሲ ማለት እዩ። ካልኣይ ፈውሲ እንታይ ይኸውን? ሓደ ሰብ ዚክሪ ላ ስብሓን ወተዓላ ክብዛሕ ኣለዎ። ዚክሪ ላ ስብሓን ወተዓላ ክብዝሕ ኣለዎ። ቁርኣን ምቕራእ ይኹን ከምኡውን ተስቢሕ ስብሓን ላ ክብል፣ ታህሊል ክገብር፣ ላኢላ ኢላላ ዝኾነ ይኹን ዓይነት ኣዝካር እስትቕፋር ክገብር እንከሎ፣ ምኽንያቱ ኣላ ስብሓን ወተዓላ ይብል ኣላ ብذክሪ ላህ ተጥመኢኑ ልቁሉብ፣ ኣላ ብذክሪ ላህ ተጥመኢኑ ልቁሉብ። ኩሉ ግዜ ልቢ ወዲ ሰብ ትረግኣሉን ትሃድኣሉን ብምንታይ እያ? ብዚክሪ ላህ ስብሓን ወተዓላ። ኣላ ብዚክሪ ላህ ተጥመኢኑ ልቁሉብ። እዚ ካብ ኮነ እቲ ዚክሪ ክበዝሕ እንከሎ ዚክሪ ክንገብርን ከለና ኣላ ስብሓን ወተዓላ ካብቲ ቁጣዓ እውን ይርሐቐና። ምክንያቱ ቁጣዓ ኩሉ ግዜ ካብ ምንታይ እዩ? ወዲ ሰብ እቲ ናይ ሕርቃን ናይ ልቡ ስለ ዝኾነ ልቡ እቲ ሕርቃን ስለ ዝደፋፍኦ ሓታ ክትዛረብ ከለኻ እውን ደሙ ፈሊሑ ትብል ብሕርቃን ዝኣክል። ስለዚ ነዚ ፍልሓት ናይ ደም ናይ ልብኻ ልብኻ ትስምዓካ ነድሪ
ንዕኡ ብምንታይ ተቕስኖ? ሓደ መቕስን እዩ ذክሪ ላ ስብሓን ወተዓላ። ንኣላ ስብሓን ወተዓላ ክትዘከር ከለካ፣ እስትቕፋር ክትገብር ከለካ፣ ቁርኣን ክትቀርእ ከለካ፣ ተስቢሕ ስብሓና ላህ ልዓظም ወብሓምድ ክትብል ከለካ፣ ላኢላሃ ኢላ ላህ وحده لا شريك له له الملك وله الحمد يحيي ويميت وهو على كل شيء قدير. لا إله إلا الله الكون أذكار قبل كل خا زي حال خافت مدهانيت ناي ندر ناي حركان إيو كمون كافتي حركان كل جزي زرحق كون نتي آيات القرآن أب قرآن زورد يكون أب سنة نبينا زورد نكاب حركان كترحق كم زلكا زز نعو بعلها سواء كذكرهم كلها ويون سبك زخا حركان كله እዚ ፅቡቕ ይኸውን ማለት እዩ። ሊኣን ኣላ ስብሓን ወተዓላ ነቶም ሙእሚኒን ክገልፆም እንከሎ ወልካظሚን ልغይድ ኢሉ ገሊፅዎም እዩ። ወልካظሚን ልغይድ ሕርቃኖም ዝቆፃፀሩ፣ ሕርቃኖም ዘየግህዱ ኢሉ ኣላ ስብሓን ወተዓላ ነቶም ሙእሚኒን ገሊፅዎም እዩ። ወየቁል ነቢይ صለ ላሁ ዓለይሂ ወሰለም ፊ ሓዲث አነስ ረዲ ላሁ ዓንሁ መን ከظመ غይظ ወህወ ቃድሩ ዓላ አን ينفذه أو على أن ينفذه دعاه الله سبحانه على رؤوس الخلائق حتى يخيره من الحور العين يزوجه منها ما شاء. إذا حديث زي يبلو النبي صلى الله عليه وسلم حدث حرقانه تقوطات حرقانه زحلوه حرقانه زي يوطي مخا نخقبر كيلت انكله نزح حرقانه زي قبر زي تكبره مالت حدث ምስ ሓረቐ ሓሪቑ ከሎ ክእለት ኣለዎ ንኽሃርም ንኽወቅዕ ንኽቐትል ብሰንኪቲ ዝወረዶ መሕረቂ ነገር። ግን ነፍሱ ተቆፃፂሩ ኣብ ሕማቕ ነገር ኣይወደቐን። ፈየቁል ላ የውም ልቅያማ ነዚ ሰብ እዚ እንታይ ይብሉ ኣላ ስብሓን ወተዓላ ይፅውዖ ማለት እዩ። ዓላ ርኡስ ልኸላእ ኩሉ ሰብ እናርኣየ እናሰምዐ ከሎ ንዓ ይብሎ እንታ ፍላን ንስኻ ከምዚ ኣብ ኣዱንያ ከለኻ ከምዝን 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 ኣቆጢዑካ እሞኒ ንስኻ ኣብ እከይ ኣይወደቕካን ቁጣዕኻ ስለተቆፃፀርካ ንዓ ሎም መዓልቲ ብልጫ ክትውሃብ ኢኻኢሎ ኣላ ስብሓን ወተዓላ ይፅውዖ። ብልጭኡ ድማ ካፍተን ሑር ልዒን ንዓ ምረፅ፣ ድላይካ ምረፅ ይብሉ ኣላ ስብሓን ወተዓላ ካብአን ይምርዖ። እዚ ሕጂቲ ሓደ ካፍቲ ብልጫ ዝወሃቦ ወይ ከዓ ካፍቲ ናቱ ዓስቢ ይኸውን ማለት እዩ። ከምኡ ውን ካብቲ መድሃኒት ናይ ቁጣዐ ሓደ ሰብ እንተ ደኣ ተቆጢዑ መድሃኒት ካብ ዝቁጣዐ እዚ ዘዝሕሎን ዘህደኦን ኣዑዙ ብላሂ ምን ኣሸይጣን ረጂም ክብል እንከሎ ተዓውዝ ክገብር እንከሎ ማለት እዩ። ተዓውዝ ክገብር እከሎ ካብ ሸይጣን ክዕወዝ እንከሎ እዚ እውን ሓደ መድሃኒት ይኸውን ማለት እዩ። ሊኣን ወረድ ዓን ነቢ صለ ላሁ ዓለይሂ ወሰለም ፊ ማ ረዋሁ ሸይኻን في صحيحيهما حديث البخاري ومسلم نرغبه يقول عن سليمان بن سرد قال استب رجلان عند النبي صلى الله عليه وسلم فغضب أحدهما فاشتد غضبه حتى انتفخ وجهه وتغير فقال النبي صلى الله عليه وسلم إني لأعلم كلمة لو قالها لذهب عنه الذي يجد فانطلق رجل إليه فأخبره بقول النبي صلى الله عليه وسلم وقال تعوذ بالله من الشيطان فقال أترى بي بأس أم جنون أنا اذهب. إذا حديث زي النبي صلى الله عليه وسلم أبكث بيوم كلتة سبوتي بأس مالتي فتحاد بطعمي ندير قري مالتي فاشتد غضبه كسع قصو زنفح مالتي كسع قصو زنفح تتراريف مالتي مستي مبأسه መልክዑ ተغይሩ ፈነቢ صለى الله عለه ሰለም እንታይ ኢሎም ኣብዛ ሰዓት እዚኦም ኣነኮ እዚ ኮርዩ ዘሎ ዝሓሪቑ ዘሎ ዝነዲሩ ዘሎ ሰብ ሓንቲ ቓል ኢሉ ተዝኸውን እቲ ሕርቃኑ ንኸደሉ ነይሩ ይብሉ ነቢ صለى الله عለه ሰለም። እንታይ እያቶም ምስ ነቢ ስ ሰለም ኮፍ ኢሎም ዝነበሩ እንታይ ኢሎም ይሓቱ እዚ ሰብ እዚ ካብ ሸይጣን ክዕወዝ ኣለዎ ኣዑዙ ቢላ ምን ሸይጣን ረጂም ክብል ኣለዎ ኢሎሞም ማለት እዩ። ሕጂ ካብቶም ኮፍ ኢሎም ዝነበሩ ተስኡ ሓደ ናበይ ኸይድ ማለት እዩ ናብዚ ዝበኣስ ዘሎ ሰብ ናብዚ ኮሪ ናብዚ ተቆጢዑ ዘሎ ይብሎ እታ ሰብኣይ ሸይጣን ዓውዝ ይብሎ ማለት እዩ። ተዓወዝ ምን ሸይጣን ተዓወዝ ብላሂ ምን ሸይጣን ፈቃል። ሕጂ እዚ ሰብ እዚ ብጣዕሚ ኮሪ ከም ዝነበረ ተቆጢዑ ከም ዝነበረ ረኣይዎ እዚ ኩሉ ወስያ መፂዎ ካብ ነቢ ስ ሰለም ኣብ ክንዲሕራ ኢሉ እሺ ኢሉ ዝቕበል እንታይ ይብል ኣተራ ቢ ባእስ ኣመጅኑኑን ኣነ
ኣነ እንታይ ኣለኒ? ኣነ መዓስ ፀሊለ ኮይነ ኣነ መዓስ ሓይመ ኮይነ እንታይ ኣለኒ? ስለምንታይ ሸይጣን ዓውዝ ትብለኒ ኢሉ ኪድ ካባይ ረሓቅ ይብሎ ማለት እዩ። እንሩ እዛ ነገር እዚኣ ድማ ኣባና ብዙሕ ትርከብ ማለት እዩ። ሓደ ሰብ ሓሪቑ ከሎ ሸይጣን ዓውዝ ክትብሎን ከለካ እንታይ ሸይጣን ዓውዝ ትብለና? ኣነ መዓስ ተፀሊለ መዓስ ሓሚመ መዓስ ዓቢደ ኣለኹ ይብለካ ማለት እዩ። ፈኢዘን እዚኣ ወስየት ነቢ ለ ላሁ ለ ወሰለም ስለዝኾነ እዛ ወስያ እዚኣ እተ ሓደ ሰብ ሸይጣን ተዓወዝ ኢሉካ ኣብ ሰዓት ሕርቃንካ ሕራ ኢልካ ሸይጣን ክትዕወዝ ኣለካ። ምክንያቱ እተ ተኣብ ለኻ ወስያ ናይ ረሱል ሰለም ኢኻ ትነፅግ ዘለካ ማለት እዩ። ወስያ ናይ ዘሰብ እዙ ኮንካ እንታይ ደኣ ወስያ ነቢ ስ ሰለም ስለ ትነፅግ ዘለካ እቲ ሕርቃንካ ደኣ ተቆፃፀሮ እንታ ሓወይ እንቲ ሓፍተይ እውን ተቆፃፀሪ ኢኸ። ስለዚ ነፅግ የብልካን ኣይض ካብቲ ከምኡውን ካብቲ መድሃኒት ናይ ሕርቃን እነቢ صለ ላه ለ ሰለም ዝሓበሩና ሓደ ሰብ እንተ ደኣ ሓሪቑ ካፍቲ ዝነበሮ ኩነት ክቕይር ኣለዎ ወይ ከዓ እንተ ንኣብነት እተ ደው ኢሉ ነይሩ ኮይኑ ኮፍ ክብል ኣለዎ ኮፍ ኢሉ ነይሩ እተ ኮይኑ ብጎቦ ክኸውን ኣለዎ። يقول النبي صلى الله عليه وسلم عن أبي ذر رضي الله عنه قال النبي صلى الله عليه وسلم إذا غضب أحدكم وهو قائم فليجلس فإن ذهب عنه الغضب وإلا فليضطجع تلا حدا فلتسب قصنا قص دوي لهم تعرفون بأسون انتلا عنيرهم كل يوم ትዝበለፀ ፈውስ እንተ ኣብዚ ሕርቃን እዚ በፂሖም እንታይ ክገብር ኣለዎ? ደው ኢሉ እንተ ነይሩ ኮይኑ ኮፍ ክብል ኣለዎ። ሕርቃኑ እንተ እዚ ሒልሉ ፅቡቕ ተዘየሎ ብጎቦኡ ይኸውን። እዚ ሕጂ ነቲ ሕርቃን የፍጉሰልካ ማለት እዩ፣ የርሓቐልካ። ሃذ ወስየት ነቢ صለ ላه ለ ወሰለም። ምክንያቱ ካብቲ ዝነበርካዮ ነድሪ ካብቲ ዝነበርካዮ ናህሪ ይዝሐል ማለት እዩ። ምክንያቱ ነቢ صለ ላه ለ ወሰለም እዚ ጠቃሚ ከም ምዃኑ ስለ ዝሓብሩና በል ሕጂ እውን እቶም ዑለማ ነፍሲ ዝበሃሉ እቶም ሓካይም ዝበሃሉ ናይ ጠቢብ ነፍሲ ዝበሃሉ ንገዛ ርእሶም እዚ ነገር እዚ ጠቃሚ ከም ምኳኑ ሓደ ሰብ እንተ ኣብ ሕርቃን በፂሑ ካፍቲ ዘለዎ ወድዒ ክቕይር እንከሎ ደው ዝበለ ኮፍ ክብል ከሎ ኮፍ ዝበለ ብጎቦ ክኸውን እከሎ እቲ ነፍሱ እንታይ ይኸውን ማለት እዩ? ይሃድእ ይረግእ ማለት እዩ። እቲ ናይ ደም ነድሪ ዝነበረ ወይ ከዓ ናይ ደም ምንቅስቃስ ብርቱዕ ዝነበረ ይፈኩስ ማለት እዩ። ከምኡ ውን ካፍቲ ካብ ሕርቃን ዘዝሕለካ ድማ ነቢ صለ ላه ለ ሰለም ዝሃብዎ ወስያ እውን ሓደ ሰብ ብውዱእ ከዝሕሉ ኣለዎ ነዚ ሕርቃን እዚ ኢሎም ማለት እዩ። فإذا غضب أحدكم فليتوضأ ይብሉ فإذا غضب أحدكم فليتوضأ እንተ ሓደ ሰብ ሓሪቑ ተቆጢዑስ ውዱእ ይግበር። ምክንያቱ ሕርቃን ካብ ሸይጣን ስለ ዝኾነ ሸይጣን ድማ ካብ እሳት ስለ ዝኾነ እሳት ድማ ብማይ ስለ ዝጠፍእ ገዛ ርእሱ ውዱእ ንገዛ ርእሱ ሓደ ካፍቲ ዒባዳ ስለ ዝኾነ ንልብኻን ነፍስኻን ዘህድእ ዒባዳ ስለ ዝኾነ ነቢ صለ ላه ለ ወሰለም በዚ መድሃኒት እዚ ወስዮሙና ማለት እዩ፣ ወይ ከዓ ለበዋ ሂቦሙና። እንተ ደኣ ሓደ ሰብ ሓሪቑ እቲ ጓዩ ቕልጥፍ ኢሉ ውዱእ ክገብር እንከሎ እቲ ዝነበረ ሕርቃን እቲ ዝነበረ ነድሪ ስብሓና ላህ በቲ ውዱእ ኣላ ስብሓን ወተዓላ የዝሕሎ ማለት እዩ። ልክዕ ምስቲ ማይ ፈሰልካን ይኸደልካን ማለት እዩ። እዚ ነገር እዚ እውን ፍቱን እዩ። ስብሓና ላህ ሓደ ሰብ ግን ኣብቲ ሰዓት ናይ ሕርቃኑ ኣብቲ ናይ ሰዓት ናይ ነድሩ ምናልባሽ ኣይዝክሮ ንኸውን። ስለዚ እስኻ እንተ ኣብ ቀረባ ኣለካ ኮይንካ ዝሓረቐ ሰብ ዝረአ እተ ርኢኻ ናብዚ ነገራት እዚ ትውጅሆን ናብዚ ነገራት እዚ ትሕብሮ ንዓ ውዱእ ግበር፣ ንዓ ሸይጣን ዓውዝ፣ ንዓ ላኢላሃ ኢለላህ ገበል፣ እስተቕፍሩላህ በል፣ ኣዑዝ ቢላህ ምን ሸይጣን ረጂም በል ኢልካ እዚ ኣዝካር እዚ ኮይኑ ደው ኢሉ እንተደ ነይሩ ኮፍ ተብሎ ኮፍ ኢሉ እንተ ነይሩ ኮይኑ ኣብ ካልእ ካብቲ ዘለዎ ቦታ ርሓቕ ኣቢልካ ኣብ ውሽጢ ወሲድካ ወላ እውን ብጎቦ ኹን ኣዕርፍ ትብሎ ዝግበል ትብሎ። ስለዚ እንተ ደኣ ዝግ ኢሉ ክቕየር ማለት እዩ፣ ክሓይሽ ማለት እዩ። ሊዛሊክ ሓታ ሓንሳ ሓንሳ እብልካ ውን እንተ ደኣ ትቋየቕ ኣለካ ኮይንካ ንኣብነት ስኻን ሰበይትኻን ኣብ ገዛ እንተ ደኣ መንጎኹም ቋይቁ ጀሚሩ ዝበለፀ ይብልካ ካብቲ ቦታ ውፃእ ደገ ክትወፅእ ከለካ ዳሕራይ ፅንሕ ልካ ተመለስ ይቕየር ይብሉኻ። እቲ ናህርን ትነድሪ ዝነበረ ሓደ ይከውንን እዩ። ሓታ ንኣብነት ንወድኻን ንህፃንካን ሓደሓደ ግዜ ሓሪቕካ ጌጋ ገይሩልካ ክትወቅዖ ክትሓስብን ከለኻ ይብሉኻ እታ ሰዓት እቲ ኣይትውቃዓዮ እዛ መውቃዕቲ እዚኣ ድሕሪ ፍርቂ ሰዓት ካላስ ክወቕዖ ኢልካ ኣጅላ ወይ ከዓ ኣደንጉያ ስብሓንላ ይብሉ ድሕሪ ፍርቂ ሰዓት ኣይትወቕዖን ኢኻ። ምክንያቱ እቲ ዝነበረ ናይ ሽዑ ሕርቃን ስለ ዝጠፍእ ሕጂ ካብ እንታይ ይኸውን ማለት እዩ፣ ካብቲ ዝነበርካ ወድእ ናብ ካልእ ወድእ ስለተቐየረ እቲ ግዜኡ ስለ ዝሓለፈ እቲ ሕርቃን ይፈኩስ ማለት እዩ። ከዛሊክ ምናልባሽ ሓደ ሓደ ግዜ ጠንቂ ናይ ሕርቃን ካብ ምንታይ ይኸውን? ሓደ ሰብ
ድኻም ዘለዎ እንተ ደኣ ኮይኑ ንኣብነት ዋሓደ ናይ ድቃስ እንተ ደኣ ኣለዎ ኮይኑ ብስራሕ 19 ሰዓት 20 ሰዓት 18 ሰዓት ዝሰርሕ እንተ ደኣ ኮይኑ ድኻም ስለ ዘለዎ ኩሉ ግዜ ገዛ ክምለስ እንከሉ ዝዛረቦ ሰብ ኣይደለን እዩ ጠባዩ ከምዛ ዝብሎ ኣብ ፍንጩ ትኸውን ማለት እዩ። ገለ ተበልካዮ ጥራይ ክዋቃዕ እጅምር ማለት እዩ። ምክንያቱ ከላስ ነፍሱ ደኺሙ ስለ ዘሎ ድቃስ ውሒድዎ ስለ ዘሎ ንነፍሱ ክቆፃፀር ኣይክእልን እዩ። ስለዚ እተ ደኣ ሓደ ሰብ ከምዚ ዓይነት ዝስራሕ ዘለዎ እንተ ደኣ ኮይኑ ከዕርፍ ኣለዎ፣ ዝኣኽሉ ዕረፍቲ ክወስድ ኣለዎ። ወየቁል ነቢ صለ ላሁ ለ ወሰለም ወኢነ ልጀሰድካ ዓለይከ ሓቃ ወኢነ ልጀሰድካ ዓለይከ ሓቃ ንኣካላትካ እውን መሰል ኣለዎ እዩ ነፍስኻ ኣካልካን ኣይተድክም ኢኻ ኢሎም ነቢ صለ ላሁ ለ ወሰለም ወስያ ሂቦምና እዮም። ስለዚ ሓደ ሰብ እንተ ደኣ እኻም ኣለዎ ኮይኑ ውሕዲ ናይ ድቃስ ኣለዎ ኮይኑ ትኽስ ዝበለ ኣሎ እተ ኮይኑ ሰብ ክዛረቦ ይደሊ ምስ ሰብ ክዕልል ኣይደሊ ጠባዩ ድማ ቂቕ ክኸውን ኣብ ፍንጩ ጥራይ ከላስ ክዕልል ደሳ ይብሎ ኢዘን ካብዚ ከምዚ ዝኣመሰለ ኩነታት እውን ነፍስኻ ክትሕልዎ ኣለካ ማለት እዩ። ማለት ዋሕዲ ናይ ድቃስ ክህልወካ የብሉን ብርቱዕ ድኻም ውን ክህልወካ የብሉን ምእንቲ ነፍስኻ ከይትጎድእ ንኣሕዋትካን ቤተሰብካን ድማ ምእንቲ ከይትኸስሮም ዓላ ኩልን እቲ እዚ ሓዲስ እዚ ትንተናናቱ በዚ ዳርጋ ተፈፂሙ ማለት እዩ። ግን ኣብ መጨረሻ ክንጠቕሶ ንደሊ እቲ ዝሓዝናዮ ፋይዳታት እንተ ደኣ ክንወስድ ኮይና ኣብዚ ሓዲስ እንታይ የርእየና ዝኾነ ይኹን ኣስላማይ ኩሉ ግዜ ከምቲ ኣስሓብ ነቢ ለ ላሁ ለ ወሰለም ካብ ነቢ ለ ላሁ ለ ወሰለም ለበዋን ምኽርን ዝሓቱ ዝነበሩ ኩሉ ግዜ ንኸይር ንሰናይ ክትከዶን ክትሓተሉን ኣለካ ማለት እዩ። እንታይ ባዕሉ ክመፀካ ክትፀብእ እንታይ ደኣ ክትመሃር ኢልካ ኩሉ ግዜ ክትሓትት ኣለካ ማለት እዩ። ንለቦዋ ሃቦን ኢልካ ሕቶ ሓቲትካ ኩሉ ግዜ እቲ ዓልም ወይ ከዓ እቲ መምህር ንሱ ንኸምህረካ ንሱ ክመፀካ ይትፀበ እንታይ ደኣ ንስኻ እውን ግደ ክህልወካ ኣለዎ ትሓትት ኣለካ። ሰሓበቱ ነቢይ ስለ ላሁ ለ ወሰለም ኣብዚ ሓዲስ እዚ ከም ዝረኣናዮ ናብ ነቢ ስ ሰለም መፅኦም ኣውሲኒ ያ ረሱላ ላ ብሉ ነይሮም። ሓንሳ ኣይኮነን ሓደ ኣይኮነን ክልተ ይኮኑን ሰለስተ ይኮኑን ግን ብዙሓት ናብ ነቢ ስ ሰለም ያ ረሱላ ላ ኣውሲኒ ለቦዋሃበኒ ያ ረሱላ ላ ኢሎም እዚ ከም ዝተኾነ ከመይ ክኸውን ኣለዎ ኢሎም ሓታ ኣብ ቁርን ተ ርኢና የስኣሉነካ ዝብል ኣያታት ብዙሕ ኣሎ የስኣሉነካ ዓን ልመሒድ የስኣሉነካ ዓን ከዛ ብዙሕ ነገራት ይሓቱ ነይሮም ማለት እዩ። ፈኢዘን ከምዚ ጌርካ ክትመሃር ክትሓትት እዚ ነገር እዚ ንኸይር ንዓኻ ስለ ዝኾነ ሰናይ ስለ ዝኾነ ኣብዚ ሓዲስ እዚ ሓደ ትምህርቲ እንወስዶ እንታይ እዩ እቶም ዝኾነ ይኹን ኣስላማይሲ ክሓትት ከም ዘለዎ ብዛዕባ ዲኑ ንክፈልጥ ናብቶም ዕልሚ ዘለዎም ናብቶም ምሁራት ክቐርብ ከም ዘለዎ እዩ ዘርእየና ዘሎ። ከምኡ ውን እነቢ ስለ ላሁ ለ ሰለም ኣብዚ ሓዲስ እዚ ክምልሱ ከለዉ እቲ ሓንቲ መልሲ ደጋጊሞማ ላ ተቕደብ ኢሎም ደጋጊሞም ሉ ነዚ ሰብ እዚ እንታይ እዩ ዘርእየና ዘሎ። እዚ እውን ነቲ እተምህሮ ዘለኻ ኣንታ መምህር ካብ ምድግጋም ክትህከ የብልካን። ምክንያቱ ክትደግም ክትደጋግም ከለኻ ነቲ ሰምዕካ ዘሎ ብዝያዳ ተፀሓሉ ኣለኻ ተስምዖ ኣለኻ ተረጋግፀሉ ኣለኻ ማለት እዩ። ስለዚ ክደጋግም ከለኻ ድማ ንሓደ ጉዳይ ኣገዳሲ ከም ምዃኑ ኢኻ ተብርህ ዘለኻ ማለት እዩ። ከምኡ እውን ካብቲ ፋይዳታት ንወስዶ እውን ብተቆጢዕካን ሓሪቕካን እትፍፅሞ ስጉምቲ ኩሉ ግዜ ትሕተተሉ ከም ምዃንካ ኣብ ሸርዒ ኢና ንርኢ ዘለና ማለት እዩ። ሓደ ሰብ እንተ ደኣ ተቆጢዑ ገንዘብ ሰብ ንብረት ሰብ እንተ ደኣ ኣብሪሱ እዚ ሰብ እዚ ወይ ከዓ ንሰብ እንተ ደኣ ቀቲሉ እዚ ሰብ እዚ ተሓታቲ ይኸውን ማለት እዩ። በዚ ዝፈፀሞ ገበን ተሓታቲ እዩ። ስለዚ ኣነ ሓሪቀ ነይረ ኣነ ነዲረ ነይረ ወይ ከዓ ተቆጢዐ ኮርየ ነይረ ኢልካ እዚ ምኽኒት ኣይኮነን። ስለዚ ኣብ ቅድሚ ሸርዒ እንተ ደኣ ብሰንኪ ሕርቃን ንብረተሰብ ኣንድዩ ወይ ከዓ ንብረተሰብ ኣበላሽዩ ወይ ከዓ ኣፍሪሱ ሰይሩ ሰብ እንተ ደኣ ጎዲኡ ኣቕሲሉ ወይ ቀቲሉ እዚ ሰብ እዚ በዚ ተግባራት እዚ ተሓታቲ እዩ። ሊዛሊከ ነቢ ስለ ላሁ ለ ወሰለም ኣብ ቅሰት ዓኢሻ ምስ ሶፊያ ረዲየላሁ ዓንሁማ ክንርኢ እንተ ደኣ ኮይና ሓደ ግዜ ሶፊያ መግቢ ሰሪሓ ብልዒ ናብ መን ትሰድድ ማለት እዩ ናብ ነቢ ስለ ላ ሰለም ነቢ ስ ሰለም ኣብዚ መዓልቲ እዚ ኣበይ ነይሮም? ኣብ እንዳ ዓኢሻ ምስ ዓኢሻ እዮም ነይሮም ማለት እዩ። ምስቲ ሰራሕተኛ እንታይ ትሰድድ ምስቲ ኻድም ማለት እዩ ምስ ኣገልጋሊ መግቢ ትሰድድ ማለት እዩ። ምስ መፀ እቲ በዓል መግቢ እዚ ዓይሻ እዚ ሶፊያ ሰይዳትልካ ኢሉ ናብ ነቢ ስ ሰለም ሰቕረቦ ተሰራሕተኛ ወይ ከዓ እቲ ኣገልጋሊ ዓይሻ ረዲየላሁ ዓንሃ ደስ ኣይበላን ማለት እዩ። ስለ ዝቐነአት ብጣዕሚ ኮርያ መፅያ ነቲ ሸሓኒ ብኢዳ ትሃርሞ ማለት እዩ።
ሳረ መቶ ብጭቃ እዩ ትስራሕ ነይሩ ሽዑ ጠብዓ ተሓሙት ናኣቶም ከምዚ ቁራዕ ከምዝኦም ዝኣመሰለ ነይሩ ፈጋዕ ኢላ ትስበር ማለት እዩ ትወድቕ فالنبي صلى الله عليه وسلم غارت أمكم أديكم قنيئة أديكم قنيئة إلهم تاجر ماذا كرياني رامون دحاني ويكا ناي غيرا إلهم سقاي بلون تايدا نتا سبرتي شحاني نعائشة خوفا بلهم نتا طعيت الشحاني نعائشة وسودا بلهم نعازيها ناب صفيا بصحالة تا شحانيا من السلاة تا طعيت إلهم أخفي لهم ما مالتي إذن أنت لا بحرك عنز قبرك قبنات هاللوخينو تحتتلو إخا إلا طلاق قال علماء يعني فلي زبل فلليات أرئيهم مالتي ونسخاء قال علماء أنت لا حدث بطعمي نديرو حريقو أمو خاء تحرك عناتو حيال حرك عن كوينو نفسه زي فلطلو سبيت قال ولاد أحوات زي فلطلو أبزي مدرخ زي أنت لا بزيحو أمو خاء ساعة زي أنت لا قال ناي طلاق كاب ملحاس وطيع طلاق أي كترني زبل علماء ألو እነዚ ርእቶ እውን ዝሃቡ ዑለማ ከም በዓል ኢማም እብን ተይሚያ ኣለዉ። ስለዚ ኣብዛ ናይ ጠላቅ ወይ ከዓ ኣብኣ ፍልሊ ተረኪቡ ማለት እዩ። ስለዚ ብሓፈሽኡ ብሕርቃ ንትገብሮ ተሓታቲ ኢኻ፣ ግን ናይ ጠላቅ ብሕልፊ እዚኣ ጉድኣታ ፍልይ ዝበለ ስለ ዝኾነ ንኻልእ ሰብ ንዑ ጥራይ ትጎድእ ስለ ዘይኮነት ንኻልእ ትጎድእ ስለ ዝኾነት ናብ ነፍሱ እውን ትወርድ ጉድኣት ስለ ዘለዋ እንተ ደኣ እቲ ሕርቃናቱ ሓደ ሰብ ክጠልቕ እንከሎ ምስ ሰበይቱ ተኳርዮም ማለት እዩ። ከይኮረኻ ኣብ ፍትሒ ጠላቕ ኣይትበፅሐን ኢኻ። ግን ኢሎም እቲ ጠላቕ ዝበሃል ጠቢዒ ባህርያዊ ክኸውን እንከሎ እዚ ሕርቃን እዚ በዚ ሕርቃን እዚ ዝርከብ ፍትሒ ወይ ከዓ ፍትሕ ወይ ከዓ ጠላቕ ፍትሕ እዩ ዝቁፅር። ግን እንተ ደኣ ከምቲ ዝብልናዮ እዚ ሕርቃን እዚ ነፍስኻ ዘይፍልጠካ ሕርቃን ዓይንኻ ዘይርእየሉ ሕርቃን ነፍስኻ ዘይኮነስ እውን ስድራኻ እውን ዘይትፈልጠሉ ዓይነይቲያ ጓልካ ዓይነይቲያ ሰበይትኻ ዓይናዩ ሓዉኻ ዓይናዩ ወድኻ ዘይትፈልጠሉ ኣብዚ መድረኽ እዚ እንተደኣ ብፅሕካ ፀልሚቱካ ኩሉ እሞ ካብ ሰዓት እዚ እንተደኣ ጠሊቕካ ወይ ከዓ ፈትሕካ እቲ ፍትሕ ኣይወደቕን እዩ ዝበሉ ዑለማ ኣለዉ። ኣቁሉ ቀውሊ ሃذ ወኣስአል ኣላ ስብሓን ወተዓላ أن ينفعنا بما سمعنا وأن يعلمنا ما ينفعنا ناي لو معت درسنا بزي يدمدم